ሓፈሻዊ እውን ገምጋም ናይቲ ባጀት ተወዲኡ ስለ ዘሎ ብሓባር ርኢና ናብ ውሳነ ከዓ ክንሰግር ዝብል መደብ ሒዝና ኢና መፂና ዘለና። እንትነሽ እናትና አባቴ ማህተቤ። ብጣዕሚ ደስ ዘብል እዩ። ሓበሬታ ክንነግረና ካርታ ዝያዳ ንኽበርሃሉ እንታይ ምርዳእና ሓሳብ ማለት እዩ። ብኸመይ ኣጀማምርኡ አልበጥስም ትኖራለህ። ኣብ ልብና ነዚኣ ከይረኣና ኣይትውሰደና ኢልና ንኣምላኽ ንጽልዮ ዘለና ክንሪኣ የብቅዓና ፈጣሪ። ስለዚ በቃ ስለምንታይ ንሕና ስለ ገንዘብ ሕጂ ንዛረብ? ለዘላለም ተዋህዶ ሃይማኖት። ማለት እዩ። ተወዲኡ እዩ ማለት እዩ። ኣብዚ ንክበጽሕ ዝቐንዲ ሽግር ነይሩ እምበር፣ እዚ ተዛዚሙ እዩ ዘሎ ማለት እዩ። ከም ትሪኦ ከለኹ ማለት እዩ። የጥንት ነሽ የእናትና አባቴ ማህተቤ አልበጥስም ትኖራለሽ ለዘላለም። ጽቡቕ እዚ ኩሉ ነገር ይዓውተካ እዩ። ኣቦታትና ሓፈሻዊ እውን ገምጋም ናይቲ ባጀት ተወዲኡ ስለ ዘሎ ብሓባር ርኢና ናብ ውሳነ ከዓ ክንሰግር ዝብል መደብ ሒዝና ኢና መፂና ዘለና። እታ ካርታ ብሓባር ኮይና ክንሪኣ ኢና። ቀፂልና ከዓ እቲ ባጀት ንዕኡ ተባሂሉ ወፂኡ ዘሎ ብሓባር ኮይና ክንሪኦ ኢና ማለት እዩ። ካብኡ መሰረት ተበጊስና ኣብዚ ሎም መዓልቲ እዚ ኣኪብናዮ ዘለና እንታይ ኢና ክንገብር? ናብ ውሳነ ክንሰግር ኢና። ምናልባት ኣነ ሎም መዓልቲ ከቕርቦ ኣይኮንኩን ዝግባኣኒ ነይሩ። ካልኦት ሰባት ኣባላትና እውን ብፆትና እውን ኣለዉ ማለት እዩ። ምናልባት ስኽፍታታት ሰብ ከይጎድል ገለ ዝብል ስኽፍታታት ስለ ዝነበረ ከምቲ ዝፈርሓናዮ ግን ኣይኮነን ከም ዝተባህለ ማለት እዩ። ኩሉ ሰብ ብዙሕ ሰብ መፂኡ ኣሎ። ስለዚ እዞም ኣብዚ ኣኪብና ዘለና ብሓባር ኮይና ክንሪኣ ኢና። ርኢና ከዓ ጭቡጥ ዝኾነ ውሳነ ክንውስን ኢና ማለት እዩ። እታ ሓንቲ ኣላ ከነርእየኩም ኢና ደሓን። እዚኣ እሞ ንርኣያ ሓፈሻዊ፣ እታ ንሕና ኣቢልና ዘለና ኸዓ ክንሪኣ ኢና። ኣበይ ኣላ ረቤል? ረቤል እታ ፍላሽ እስከ። ሕራይ እምበኣር ከምዛ ንሪኣ ዘለና እዚኣ ባይታዊ ስእሊ እያ ማለት እዩ። እታ ቤተክርስትያን ውሽጣ ከመይ ከም ትመስል። ኦኬ፣ ሕጂ ቁሩብ ትረኣየና ትህሉ ትኾን እያ መስለኒ። እንተ ደኣ ርኢናዮ ኣብዚ ቅድሚት እቲ ቤት መቕደስ ዝብል ኣሎ ማለት እዩ። ዓውደ ምህረት ናይቲ ቤተክርስትያን ኣብ ቅድሚኡ ኣሎ። ደሓር ኣብዚ ብምሉእ ንሪኦ ዘለና እዚ ኣዳራሽ ናይቲ ቤተክርስትያን ማለት እዩ። ቀንዲ ቤተክርስትያንና እዚኣ ኣብዚ ዘላ፣ እዛ ዝረላ ዘለኹ ምልክት ማለት እዩ። ኣብዚ እውን ኣዳራሽ መእከቢ ወይ ከዓ ሎካል ንብሎ ንሕና፣ እዚ መኽፈቲ ገለ ንቋደሰሉ ክኸውን ቦታ ክእል እዩ። ኣብዚ መቑረፂ ኣለዎ። እዚ ክፀበና እንተ ደኣ መሲሉ ነዚ ኣሊና ንብምሉኡ ነዚ ክንጥቀመሉ ከም ዘለና ፕላን ዝተታሕዘ ማለት እዩ። ኣብዚኣ ንእሽተይ ከም ክፍሊ ድኳን ዝዓይነታ ኢልና ሓሳብ ዘቕረብናያ ኣብቲ ፕላን ግን ኣይተወደእትን ኣላ። ምናልባት ግን ብምሉእ እዚ ንሪኦ ዘለና እዚ መእከቢ ማለት እዩ እቲ ሎካል። ስለዚ ሓፈሻዊ እዚ ብምሉእ እቲ ኣዳራሽ ክንብሎ ንኽእል ማለት ናይቲ ቤተክርስትያን ኣዳራሽ ብምሉእ እዚ ማለት እዩ ቦታ እዚ። ካብኡ ብምቕፃል ምስኡ ምስ ተኣሳሰር ኣብዚ እንታይ ንርኢ ኣለና? ክሽነ ንርኢ ኣለና ማለት እዩ። ኣዴታት ብፍላይ ከዓ እዚኣ ፅቡቅ ጌርክን ኣስተውዕላላ። ኣብዚ ልክዕ ናብቲ ቤተክርስትያን እቱ ምስ በልካ በዚ ከፋት ቦታ ኣለና ማለት እዩ። ወይ ከዓ ንእሽተይ ከም ሳሎን ዓይነት ኣለና። ኣብዚ መቐየሪ ክዳውንቲ ወይ ከዓ ክዳውንትና ነቐምጠሉ ኣሎ ኣብዚ። ቀፂልና ኣብዚ ከዓ ግዜ ከይነውሓና ማንታን ኣብዚ ተዓብይ ዝበለት ሻቕ ኣላትና ማለት እዩ። ክልተ ኣብዚ ከዓ ብጎና ነናእሽቱ ሻቓት ኣለዋ ማለት እዩ። ቀፂላ ኣብዚኣ ናይ ፅሬት ኣቑሑት መቐመጢ፣ ኣብዚኣ ኣላትና። ድሓር ኣብዚኣ ቀጺላ ክፍሊ ቴክኒክ ትብል ኣላ ማለት እዩ። ወይ ከዓ ናይ ቴክኒክ ንብረት ናይቲ ቤተ ክርስቲያን ብምሉኡ መቆጻጸሪ ናይ ቴክኒክ ኣብዚ ኣሎ ማለት እዩ። ናብዚ እንተ ደኣ ተመሊስና ከም እንደገና ኣብዚኣ ቤተልሔም ኣላ ማለት እዩ። ተመሊስና እንተ ደኣ ርኢናዮ እዚ ቤት መቕደስ ኣለና። ኣብዚኣ ንእሽተይ መኽዘን ኣላትና ማለት እዩ። መኽዘን ክንብል ከለና ሕጂ ናይ ቤተ ክርስቲያን ቅዱሳን ንዋያት ካልእን ካልእን ዝቕመጠሉ ማለት እዩ። ኣብዚኣ ኸዓ ንእሽተይ ናይ ማይ ጸሎት ትኸውን ቦታ ኣላትና ማለት እዩ። ስለዚ እዚኣ ትመስል እታ ባይታዊ ቅርጺ ናይ ቤተ ክርስቲያን። ሓፈሻዊ ስፍሓት ናይዚኣ 340 ሜትሮ ኳድሮ እያ ማለት እዩ። ስፍሓት እዚኣ ማለት እዩ። ስለዚ ኣብዚ 114 ሜትሮ ኳድሮ ኣለና። ኣብዚ ቁሩብ ተቆሪጻ ኣላ። ናብታ ቀንዲ ናተይ ክኣቱ እየ። ኣብዚኣ ኸዓ 67 ኣሎ ማለት እዩ። ስለዚ ናይ ከባቢ 160 ሰብ ጠቕላላ ይሕዝ ማለት እዩ እዚ ቦታ እዚ። ስለዚ እዚኣ ትመስል እታ ናይ ቤተ ክርስቲያንና ፕላን ሒዝናያ ዘለና። ምናልባት ኣብዚ ክንጽረልና ዘሎ ኣብዚኣ ኣብ ታሕቲ ኣላ፣ ኣብዚኣ 340 ሜትሮ ኳድሮ ኢላ ኣላ። ቅድሚ ሕጂ 510 ሜትሮ ኳድሮ ኢልና ተዘራሪብና ነርና ኢና ማለት እዩ። ናብዚ ከምጽኣና እዚ ዘገደደና ረቋሒታት ናብቲ ናይ ባጀት ሰጊርና ምስ ረኣናዮ ክንጽረልና እዩ ማለት እዩ። ምናልባት ኣብዚ ቅድሚ ርእይቶ ቅድሚ ምሃብና ወይ ከዓ ኣብዚ ሓሳብ ቅድሚ ምሃብና ብሓንሳብ ክጥርነፈልና ምእንታን ናብታ ባጀት ክሰግር እየ። ሕጂ ኣብዚ እንታይ የርእየና ኣሎ? መስርሕ ናይቲ ፕላን ወይ ከዓ ካበይ ተበጊሱ ስጋዕ ኣበይ ይበጽሕ እቲ መስርሕ ብምሉኡ ዝሓዘ ማለት እዩ። ኣብዚ ቢስሉጥ፣ ቢስሉጥ፣ ቢስሉጥ ትብል ኣሎ ማለት እዩ። መጀመርያ ኣብዚ ኣለና ማለት እዩ። ሕጂ ንሕና ኣብዚ እዚ ዝበሃል ዘሎ ተሰማሚዕናሉ ዲና ኢልና ምስ ኣጽደቕና ወሲንና፣ እወ፣ ወሲንና ኣለና። ናብዚ ንኸይድ። ስለምንታይ ከ ኣብዚ ድብል ኣሎ ሕጂ ብዝርዝር ተዳሊና ስለምንታይ ኢና ንውስን ዘለና? 340 እዚታት ብምሉኡ ብጽቡቕ ተዘራሪብናሉ ምስ ከድና፣ ብድሕሪኡ እዚ ምስ ተሰማማዕናሉ ናብዚ ኢኮኖሚ ዝብል ሕቶ እዩ ክመጽእ ማለት እዩ። ኣብዚ ኸዓ መዓስ ብኸመይ እቲ ስራሕቲ ይፍጸም ከኣ ነናቱ መድረኻት ኣለዎ ማለት እዩ። ስለዚ እዚ ሕጂ ቁሩብ ደኺምና ስለ ዘለና ወይ እውን ከይነውሓና፣ ሕጽር ሕጽር ስለ ዘብሎ ዘለኹ እምበር፣ ቀሊል ዓቕሚ ወይ ከኣ ሓጺር ግዜ ጥራሕ ኣይኮነን ዝሓት ማለት እዩ። ናይ ብዙሕ ስራሕ እዩ። ከምዚ ንእሽተይ ትንክፍ ትንክፍ ኣቢልካዮ ዝሕለፍ ኣይኮነን። ብዝኾነ ግን እቲ መስርሕ ከምዚ እንዳለ ይኸይድ ማለት እዩ። ኣብታ ባጀት ክንመጽእ ኣብዚ እንታይ እቲ ቀዳማይ ገጽ ዘርእየና ዘሎ ማለት እዩ። ስጋብ 900,000 የርእየና ኣሎ ማለት እዩ። እቲ ቀዳማይ ገጽ እንታይ 900,000 ሓደ ናይ መሬት ኣለና ማለት እዩ። ኣብዚ köp av fastighet ትብል ኣሎ ወይ ከዓ ነቲ ናይ መሬት መግዝኢ 900,000 ተጻሒፋ ዘላ እዚኣ 100,000 ከፊልና ስለ ዘለና ማለት እዩ። ኦኬ፣ ጠቕላላ 1 ሚልዮን ናይ መሬትና ኣለና ማለት እዩ። ብጠቕላላ ግን ክሕጽረልኩም፣ እዛ ሓሲብናያ ዘለና ክትፍጸም እንተ ደኣ ኮይና፣ ተወሓደ 10 ሚልዮን ክሮነር ከድልየና እዩ ማለት እዩ። ስለዚ በዚ ምኽንያት እዩ ኸዓ እቲ ካብ 500 ገለን ናብ 300 ወሪዱ ዘሎ ማለት እዩ። እዚኣ 10 ሚልዮን ከተድልየና፣ 10 ሚልዮን ክንብል ከለና ሕጂ ምስ መሬት እንኮላይ ሓዊስካ ማለት እዩ። 510 ገዲፍና ናብዚኣ ተመሊስና ኣለና። ስለዚ እታ ባጀት እቲ መስርሕ ከመይ ይመስል? ምናልባት ኣብዚ ሕጂ ኣብኡ ከለኹ ተንቲነ ከማን ብዙሕ ደይ ክርዳእና ይኽእል ይኸውን እዩ። ሓፈሻዊ ስእሊ ግን ከምዚ ይመስል፣ እቲ ናይ ባጀት ማለት እዩ። ኣብታ ስእሊ ክንምለስ እንተ ደኣ ኮይንና፣ እዛ መሬት እዚኣ ኣብ 10 ሚልዮን ተድልየና ዘላ ሕጂ። ስለዚ ኣብታ ቀዳመይቲ ስቴፕ ኢና ዘለና ሕጂ። እታ ቀዳመይቲ ስቴፕ ተሰማሚዕና ዲና እዚኣ ንቐጽል? ዓቕምና ድዩ ዓቕምናን እዩ እዚ ባጀት? እዛ መሬት እዚኣ ከዓ ንሪኣ ዘለና ከባቢ 160 ሰብ ትሕዝ ማለት እዩ። ካብዚኣ እንተ ደኣ ንኢስናያ እዚኣ ክትንእሰና ኣይትኸውን እያ። ካብዚኣ እንተ ደኣ ኣዕቢናያ ከዓኒ እቲ ባጀት ክኸብደና እዩ። ስለዚ ነዚታት ኢና ሕጂ ንሕና ነቲ ኣናሊዝ ክንገብር ከለና ወይ ከዓ ላዕልን ታሕትን ከነብሎ ከለና ነቲ ሕሳባት ብኩሉ ርኢና ናብዚ ወሪድና ዘለና ማለት እዩ። ስለዚ እዚ ብኮፍ 160 ንብሎ ዘለና ማለት እዩ። ኮፍ ኢልካ 160፣ ደው ኢልካ ከዓ ዝያዳ ሰብ ክሕዝ ዝኽእል ይኸውን እዩ። ናይ ግድን ክሕዝ ደው ኢልካ ማለት እዩ። ስለ ነዚ ኣብ ግምት እቲና ሎም መዓልቲ ሓደ ውሳነ ክንውስን ኢና ማለት እዩ። ኩላና ብሓባር ኮይና እንታይ ክደሊ እየ ሕጂ ናይዞም ኣብዚኣ ዘለና ሰባት ቁፅሪ ከድልየና እዩ። እቲ ካርታ ከመይ ከም ዝመስል ማለት እዩ። ኣብዚ ሓሳብ እንተ ደኣ ኣሊና ኣብቲ ባጀት እውን ሓሳብ እንተ ደኣ ሃሊና ኮይኑ ኣብቲ መስርሕ እውን ዝኾነ ሓሳብ እንተ ደኣ ሃሊና ኮይኑ ሕጂ እታ ቀዳመይቲ ኣብዚኣ ኣለና ማለት እዩ። ኣብዚኣ ስለምንታይ ነዚኣ ንውስን ኣለና ሕጂ ናብዚኣ ንሰግር ኣለና ብናይ ኢኮኖሚ ጉዳይ ኣብዛ መድረክ እዚኣ ኣለና ማለት እዩ። ስለዚ ኣብዚ መድረክ እዚ ከዓኒ ቀሊል መድረክ ትሪኦ ኣለኹም። ኣብዚ ካብ 20 ክሳብ 25% ናይቲ ስራሕ ማለት እዩ። ስለዚ እቲ ዝኸበደ ኸ ኣብዚ እንተዳሪናዮ ኮይና ዋላ እቲ ምልክት እውን ጌርናዮ ዘለና ካብ ብጫ ደሓር ናብ ቀጠልያ ከይድሎ ማለት እዩ። ኣብዚ ዋላ ብዙሕ ገንዘብ ደኣ ዝሓትት ይኹን እምበር እቲ ቤተክርስትያን ንድሕሪት ዝምለሰሉ ወይ ከዓ ዝብለሉ ነገር የለን ማለት እዩ። ባጀት ብዙሕ ክሓተካ እዩ። ዋላ ሓንቲ ግን ተኣሽሙ የለን ማለት እዩ። ስለዚ ዝዓበየ እዚ ካብ 20 ስጋብ 25% ኣብዚ ሒዙ ኣሎ፣ 15 ስጋብ 20፣ 10፣ 15፣ 5 እንዳበለ ዝኸይድ ዘሎ ሕጂ እቲ መስርሕ እንዳነኣሰ እንዳነኣሰ ከይድ። ስለዚ እቲ ቀንዲ ኣገዳስን መድረክ ሎም መዓልቲ ማለት እዩ። ሕጂ ኢና ንገብሮ ማለት እዩ። ካብዚ እንተ ደኣ ሰጊርና ንድሕሪት ዝምለሰና ነገራት ገለገለ ኣይክህሉን እዩ። ስለዚ እዚ 25% ወዲእና ኣለና ማለት እዩ። ናብዚ ኣይንምለስን ኢና ማለት እዩ። ናይ ኢኮኖሚ ናይ ዕብየት ናይቲ ቤተክርስትያን ቅርፁ ዝምልከት ወዲእና እታ ናይ መጠረሽታ ስእሊ ክንስእላ ኢና ማለት እዩ። ሓሳባት ዝመፅእ ኣሎ። ከም ኣብነት እየ ዘርእየኩም ዘለኹ። ግን እዚ ዝተወደአ ቅርፂ ኣይኮነን። ዝተወደአ ኣብ ባይታዊ ቅርፂ እዩ ተወዲኡ ዘሎ። ባይታዊ ቅርፂ ተወዲኡ ኣብ ላዕሊ ከመይ ይኸውን ምስ ባጀትና ምስቲ ኩነታት ናይቲ ዓዲ ብምሉእ ግምት ርእዩ ገና እሱ እውን ኣለዎ ማለት እዩ። መሰረቱ ናይ መጠረሽታ ግን እዚኣ እታ ኣብ ባይታ ዘላ እዚኣ ተወዲኣ ኣላ ማለት እዩ። እዚ ንሪኦ ዘለና ግን ከም ሓሳባት ከመይ ከመይ ከም ዝመስል ገለ ክሳይ ፖርሽላግ ወይ ከዓ ዝቐርበልና ዘሎ እዩ ማለት እዩ። ስለዚ ንሕና ርኢና ኣብ መወዳእታ እቲ ባጀትና እቲ ቅርፂ ቤተክርስትያንና ኣብ ግምት እንዳእተና ክኸይድ እዩ ማለት እዩ። ኣብ ርእሲ እዚ ክውስኸሉ እንታይ ናብ ግምት ክንእቱ ማለት እዩ? ቀዳማይ ኣነ ብፍላይ ከዓ እዚ ናይ ውልቀይ ርእይቶ ክውስኸሉ ቤተክርስትያን ናይ ኦስተርሽን ኣነ 100 ካብ 100 እምነት ኣብዚ ህዝቢ ኣብዚ ዞባ ዝነብር እዩ ማለት እዩ። ናተይ እምነት እዩ ማለት እዩ። ቤተክርስትያን ክሰርሖ ዝኽእል ኣካል ኣብዚ ዘሎ ማለት እዩ፣ ኣብዚ ዞባ ዘሎ እዩ። እቲ ቀዳማይ እምነት ናተይ ማለት እዩ፣ ናይ ኩላህና ባዕልና ንሕና ኢና ክንሰርሖ ንኽእል ማለት እዩ። ተወሳኺ ካብ ኣብ ዓለም ሙሉእ ዘሎ ህዝቢ ሓገዝ ንደሊ ኣለና ማለት እዩ። እቶም ቀዳሞት ሓላፍነት ናይቲ ቤተክርስትያን ወሰድቲ ግን ንሕና ኢና ክንኮን ማለት እዩ። ስለዚ ኣብዚ ንሕና እንተ ደኣ ኮይንና እንታይ ክንገብር ክንሕተት ኢና? ኣባልነት ግቡእ ክንከፍል ክንሕተት ኢና ማለት እዩ። እቶም ዘይከፈልና ዘለና ወይ ከዓ እቶም ከፊልና ዘለና እውን ብኸመይ ጌርና ክንከፍል ከም ዘለና፣ እቶም ከፊልና ዘለና ከዓ ብኸመይ ጌርና ክንውስኽ ከም ዘለና ኣብዚ ብዙሕ ስራሕ ከድልየና እዩ ማለት እዩ። እዚ 10 ሚልዮን ጠቕላላ ወፃኢ ናይታ ቤተክርስትያን ድዩስ ወይስ ነዚ ካርታን ኤሌክትሪክን ማይን? ጽቡቕ፣ ጽቡቕ ሕቶ። ሕጂ እዚ 10 ሚልዮን ዝበሃል ዘሎስ ጠቕላላ ስጋዕ ትውዳእ ድዩ ወይ ከዓ ናይ ገለ ክፋል? ሕቶ ናይ ተኽሰ መሰል። ሕጂ ንሕና ከዓ እንታይ ኢና ንብል ዘለና? እዚ 10 ሚልዮን ጠቕላላ ማለት እዩ። እንታይ ዝበሃል ኣሎ? ሓደ ክትሰርሕ ከለኻ ኣንኤክስፐክትድ ኮስት ናብ ገለ ይብሎ፣ እዚ ዘይተጸበኻዮ ወጻኢታት ከጋጥም ይኽእል እዩ። እሱ ኸኣ እንታይ እዩ? ገለ ገለ ዝኾነ ነገራት ዕዳጋ ክውስኽ ይኽእል፣ ገለ ገለ ክውስኽ ይኽእል ኣብቲ መስርሕ ማለት እዩ። ንባዕሉ እዚ ኩነታት ዘለናዮ እውን ክጸልወና ድዩ ኣይክጸልወናን እዩ ኣብ ግምት ክነእትዎ ኢና ማለት እዩ። እቲ 10 ሚልዮን ግን ነዚ ቤተክርስትያን ንብምሉኡ ከፈጽመና ዝኽእል ተባሂሉ ወፂኡ ዘሎ ባጀት ብንጹር ማለት እዩ። ደሓር ኣብዚኣ ክትነጽረና ከኣ እዚ ባጀት እዚ ክወጽእ ከሎ ንሕና ዘውፂና እዩ። ፕሮጀክት ሌዳዳ ዝበሃል ሓደ ውዕል ተሰማሚዕና ኣለና ማለት እዩ። ፕሮጀክት ሌዳዳ ጃንሆባ ይበሃል። እሱ ካብ ተመክሮን ካብ ክኢላታትን ኣኪቡ ምሳና እናተዘራረበ ዘምፅኦ እዩ ማለት እዩ። ስለዚ ኣብ ንጹር መጽናዕቲ ኣብ ክኢላታት ምርኩስ ብምግባር ዝተረኸበ እዩ ማለት እዩ፣ እዚ ሓበሬታ እዚ ማለት እዩ። ብጣዕሚ ደስ ዘብል እዩ። ሓበሬታ ክንሪኤልና ካርታ ዝያዳ ንኽበርሃሉ እንታይ ኣሎ ኣነ ከም ሓሳብ ማለት እዩ። ብኸመይ ኣጀማምርኡ መረድ 10 ሚሊዮን ኩልና ንሰምዖ ኣለና። ብኸመይ ኣጀማምርኡ ወክንጅምር ከለና እንታይ ተድሊ? ንኣብነት ከም 2 ሚሊዮን 3 ሚሊዮን እናኸፈልና ኢና ንከይድስ፣ ዋላ እስቲ ኣካውንቲ ኮፍ ኢልና 10,000 ኣብ ባንክ እሞ፣ ካብኡ ምጅማር ቁሩብ ዘብለና ተድሊ ክበርሃልና። ኣንጎሶም ዝሓታ ዘሎ ሕቶ፣ እዚ 10 ሚልዮን ብሓንሳብ ካሽ ትኽፈል ዋላስ በብቑሩብ እናተኸፈለ እዩ ዝኸይድ ትብል ሕቶ እያ መስለኒ። ብሓንሳብ ኣይኮነን 10 ሚልዮን ዝኽፈል። ንኣብነት ሕጂ ናይ መሬት እንተ ደኣ ኣብነት ንጠቅስ ኮይነ 100,000 ከፊልና ኣለና። ነቲ መሬት ክንሰርሖ ኢልና ክንብገስ ከለና እተን 900,000 ክኽፈላ እየን ማለት እዩ። ብድሕሪኡ ኸኣ ናይ ዝተፈላለዩ ነገራት ኣሎ። ናይ ማይ ኣሎ፣ ናይ ኤሌክትሪክ ኣሎ፣ ትሕተ ባይታ ዝኣቱ ነገራት ኣሎ ኸኣ እንዳኸፈልና፣ እንዳኸፈልና፣ እንዳኸፈልና ክንከይድ ኢና ማለት እዩ። ናይ ፍቓድ መውፅኢ ካብ ኮምን ስራሕ ክትጅምር ከለኻ 60,000 ከባቢ ዝውዳእ ኣሎ። በቢግቡኡ እንዳተኸፈለ እዩ ዝኸይድ ማለት እዩ። እንዳተኸፈለ፣ እንዳተኸፈለ እዩ ዝኸይድ። እቲ ዓቢ ባጀት ዘድልየና ግን እቶም ኮንትራክተራት ሃነፅቲ ንሳቶም ሕጂ ብትኽክል ብኸመይ ዓይነት ኣከፋፍላ ከም ዝኸዱ ክምልስ ኣይክእልን። ብሓንሳብ ካሽ ዝኽፈል ግን የለን ማለት እዩ። ዋላ ንዓቶም እውን ውዕል ትገብር ባጀት ከም ዘለካ ከተርኢ ኣለካ፣ ክህልወካ ኣለዎ፣ መርኣይስ ክህልወካ ኣለዎ። እቲ ኣከፋፍላ ግን ቀዳማይ ክፋል፣ ካልኣይ ክፋል እንዳበለ፣ እዚ ቤተክርስትያን እንተ ደኣ መጻኢ ባጀቱ ዓብዩ ወይ ከዓ ማዕቢሉ ኤክስቴንሽን ክናዋሕ ዝኽእል ክውስኸሉ ዝኽእል በዛ ሸነኽ ናይ፣ ጠፊኣ ኣላ መስለኒ እዚኣ። በታ ናይ ሸነኽ ናይ ሎካል ዘላ ብኣ ከም ትናዋሕ ቅልል ዝበለ ግምት ዝኣተዎ ኣሎ ማለት እዩ። ስለዚ ነዚ ትብሎ ዘለኻ ስክፍታታት እውን ኣብ ግምት ደእተዎ እዩ ማለት እዩ እቲ ህንጻ። ካብዚኣ ንታሕቲ እንተ ደኣ ንኢስናያ ንዓና ሪስክ ትገብረና። እዚኣ ትሪእዋ ዘለኹም እዛ በዚ ዘላ እዚኣ ሎካል እያ። ሕጂ፣ ሓደ እዚ ብምሉእ እንተ ደኣ ኣዳራሽ ቤተክርስትያን ገርናዮ መጻኢ ኣብዚ እንተ ደኣ ሎካል ሰሪሕና ካብዚ ዝዓቢ እውን ዋላ ንኹሉ ግዜ ዘድልየና ኮይኑ ኣይስምዓንን። ኣብዚ ሎካል እንተ ደኣ ወሲኽናሉ፣ ጣሽሚ፣ እቲ ሓሳብ ግን ኣብዚኣ ሕጂ እዚኣ ጣሽሚ ስለ ዘላታ ኣብቲ ሓንቲ ካርታ ከርእየኩም እየ። እዚኣ ትሪእዋ ኣለኹም? እዚኣ እንታይ ኣለታ? ማዕጾ ኣለታ እዚኣ። ንምንታይ እዛ ማዕጾ እዚኣ? ድሓር መዓልቲ በዚ እንተ ደኣ ንሕና ገንዘብ ከምቲ ንሓስቦ ዘለና መጺእና ኣብዚ ሓደ ኣዳራሽ ክንሰርሕ ንኽእል ኢና ማለት እዩ። ኣዳራሽ ክትሰርሕ ኢኻ ኣብዚ ኸኣ ቀሊል ሆል ኣዳራሽ ከምዚ ምውሳኽ ጥራይ። እቲ ክራብ ዘሎ ኣብዚታት እዩ ዘሎ ማለት እዩ። እዘን በዚ ዘለዋ እንተን ግዴታ ሸቓቕ ክህሉ ኣለዎ ኣብዚ። እዚ ክፍሊ ቴክኒክ ዝበሃል ዘሎ ድዩ ዋላ እዚታት ኣብዚ ዘሎ ኣብዚ መእተዊ፣ ንኣካለ ስንኩላን ንኹሉ ኣብ ግምት እተወ እቲ ክራብ ምምሕዳር ዝጠልቦ ዘማልአ ማለት እዩ። ተስፋ ገብር ነጺራ ትኸውን እታ ሕቶ። ተላዚቦም ከመይ ጌርና ከባቢ ሽዱሽተ ኣለዋና እሞ፣ ኣርባዕተ ኣለዋና እሞ፣ እተን ሽዱሽተ ከመይ ጌርና ነምጻየን? እዚኣ ናይ ኩላህና ሕቶ እያ እምበር ብጣዕሚ ኣገዳሲት እያ። ምኽንያቱ እዛ ተባሂላ ዘላ ገንዘብ እንተ ደኣ ደየምፂእና እዛ ቤተክርስትያን ክንሰርሓ ኣይንኽእልን ኢና። ስለዚ እዛ ሕቶ እዚኣ ኣነ ብናተይ ክሪኣ ከለኹ ናይ ብምሉእ ህዝቢ ሕቶ እያ፣ ኩላህና ክንምልሳ ዘለና ኮይኑ ይስምዓኒ። መእከቢትና ከዓኒ ነዛ ሕቶ እዚኣ ንክንምልስ ኢና ተኣኪብና ዘለና፣ ሓቢርና ክንምልሳ። ስለዚ ሓደ ካብቶም መላሳይ ክትከውን ተስፋ ገብር። ስለዚ እታ ቤተክርስትያን ዝሰልዐትና ገንዘብ ንከፍሎ ኢና። እታ ቤተክርስትያን እዚኣ ከዓ ተመኒናያን ሃረሪና ኣብ ልብና ነዚኣ ከይረኣና ትውሰደና ኢልና ንኣምላኽ ንጽልዮ ዘለና ክንሪኣ የብቅዓና ፈጣሪ። ስለዚ በቃ ስለምንታይ ንሕና ስለ ገንዘብ ሕጂ ንዛረብ? ስለምንታይ ክነንቀሳቕስ ክሽነ እንድሕር ዘይብሉ ቤተክርስትያን ደቅና ነብስናስ እንታይ እኳ ይሰጥሩ? መግደፍ ኣምፂና ኢኻ ቤና ክንእትዎ። ስለዚ እታ ተዋሂባትና ዘላ ቤተክርስትያን እዚኣ ልክዕ ዓቕምና እያ በቃ። ካብኡ ንላዕሊ ክንውስኸላ ቁሩብ ክኸብደና። ንዚኣ ግን ሓቦ ጌርና ብሓጎስ ተቐቢልና እንድሕር ጀሚርናዮ እግዚኣብሔር ኣምላኽ ክምልኦ እዩ። ክንሰርሓ ኢና። ኣነ ከምዚ እየ ዝብል በቃ። ክብሪ መንፈስ ቅዱስ ኣሐዱ ኣምላክ ኣሜን። መጀመርታ ነዚ ዘርኣየና መድኃኔ ዓለም ክብሪ ምስጋናን ኣምልኾን ውዳሴን ዘላለም ንዕኡ ይኹን። ነዚ ስራሕ ንምስራሕ ዝጸዓርኩም ድማ እቲ ስራሕ ጀሚርኩም ኣለኹም እሞ ኣብ መወዳእታ ዓወት ክትበጽሑ እግዚኣብሔር ኣምላኽ መፈጸምትኡ ወይ ቅዱሳን መላእኽቲ ገይሩ ይሓልኹም። እዚ ከም ናተይ ሓሳብ ርእይቶ ማለት እዩ። ተወዲኡ እዩ ማለት እዩ። ኣብዚ ንክበጽሕ እቲ ቀንዲ ሽግር ነይሩ እምበር እዚ ተዛዚሙ እዩ ዘሎ ማለት ከም ክሪኦ ከለኹ ማለት እዩ። ሓደ ሰብ ኣብ ቤተክርስትያን ነብሱ ወፊዩ ንክሰርሕ ከቢድ እምበር ገንዘቡ ቀሊል ነገር እዩ። ብጉልበት ክንደይ ፈሲስዎ እዚ ማለት እዩ። ስለዚ 4 ሚልዮን ኣሎ፣ 6 ሚልዮን ከዓ ኖርማል ገንዘብ እዩ። 15,000 ከፊልና መንፈሳዊ ህይወት ክንሪኦ ከለና ኣይከፈልናን ኣለና። ኣነ 15,000 ከፊለ በቃ ኣኽለኒ ዝበሃል ነገር የለን። 70 ዲና፣ 80 ሰባት ዲና፣ 100 ሰብ ድዩ 15,000 ከፊሉ ኣሎ። ዳግማይ ውዳበ ተገይሩ እውን ገምጋም ተዋሂቡ እዞም ዝኸፈሉ 10,000 እዮም ክውስኹ፣ 5,000 እዮም ክውስኹ፣ ወይስ ክንድኡ 15,000 እዮም ክውስኹ ክረአ ዘሎ ጉዳይ ማለት እዩ። ገንዘብ ናይ እግዚኣብሔር ኣምላኽ ትዕሽሩ ንገብሮ፣ ናይ ኣባልነት ኣታወፅኦ ንገብሮ ናይ እግዚኣብሔር ገንዘብ ስለ ዝኾነ እዚ ኩሉ ሰብ ብርድኢት ተረዲኡ ግቡኡ ፈፂሙ ኣብ መፈፅሙ ንድሕሪ ንምልሰሉ ነገር የለን። ንቕድሚት ጉዕዘና እቲ ኣስካላ ናይ መንግስተ ሰማያት ኣብቲኣ ታሕቲ ዘላ ማለት እዩ። ሚልዮናት ኣስካላ እዩ ዘሎ፣ ግን እቲኣ ታሕቲ ተረጊፃ ኣላ። ንድሕሪት ጉልበትካ ምኽንያት ኣብነት የብልናን ማለት እዩ። ዝጎደለ ክጎድል ይኽእል፣ ዝመፅእ ዕንቅፋት ክመፅእ ይኽእል። ዋላ እቶም ዝሰርሑ 50 ሰባት ካብ ባንኪ 50,000 ተለቂሖም ነቲ ዝመፅእ ዕዳ፣ ነቲ ዝመፅእ ሽግር ክኸፍልዎ ከም ዝኽእሉ ይኣምን እየ። ብዙሓት እግዚኣብሔር ኣምላኽ ዝዛረቡ ሰባት ኣለዉ። ስለዚ እዚ ነገር እዚ መፈፀምቱ በፂሕና እሞ እቲ ዘሎ ከመይ ጌርና ነግፍሖ፣ ህዝብና እንዳወሰኽና እንዳወለድና እንዳበዝሓና ንኸይድ ዘለና ከመይ ጌርና ንውስኽ ደኣ ኣብ ሓንጎል ዕዉት ክትከውን ትኽእል። ስለዚ ዘረባ ኣብዚ ይቕሬታ መፈፀምቱ እግዚኣብሔር ከርእየና እዩ። ንሕና ጥራይ ንቕድሚት ንጓዓዝ። መንጎሶም ድሕሪ እዮም ወይ ኣቦታትና ቤተክርስትያን ክስራሕ ከሎ ምስ ጀሚርና ዘለና ዝጀመሩ ይጅምሩ። ኣብ መወዳእታ ከዓ ሓሊሮም ላሞም ዘሎ ጌሮም ዘሎ ንብረቶም ሸይጦም እዮም ነቲ ቤተክርስትያን ክሰርሑ። ሕጂ ኣነ እንታይ ክብል ደሊ ኣብ ርእስታ ኩላ ተወዲኣ ተዘሪባ እያ ዘረባ። ኣብዚ ከለና ማለት እዩ። ከምዛ ሕጂ ብቁፅሪ ቆፂርኩም ኣለኹም ምስቲ 250 ዝበሃል ዘሎ እንደገና ይወጠር። እቲ ቅድሚ ሕጂ ዘይከፈለ ሰብ ዘሎ እንደገና 15,000 ዘይከፈለ ዘሎ ከዓ ክኸፍል ከም ዘሎ ንስኻ ገዛ ገዛ ኬድካ ክትፅቀጠሉ ከም ዘሎ ቅድሚ ኣብኡ ምእታውኩም ምውሳንኩም ኣብዚ ምውሳንኩም ሲ ከምኡ ዝሓይሽ ይመስለና። ኦኬ፣ ሕጂ ናይ ኣቀባብዓ ግዜ ስለ ዝኾነ፣ ሰንካስ ክነጻርፍ ከና ንለዎ እዩ። ምኽንያቱ ግዴታ ናይ ንሕና ክንከፍሎ፣ ከምዚ ንኹሉ ሰብ ቴሌፎን ደዊልካ እዚ ክፈል፣ እዚ ዕዳ ኣለካ ክትብሎ፣ ዋላ ሓደ ቀሊል ክትገብሮ ትኽእል ኢኻ፣ ግን ከምዚ ጸቕጢ ነቲ ሰብ ስክፍታ እዩ። ኣነስ ብሕልና ተገዚረስ ተናዓብቱ እየ ዝብል። ቀንዲስ ተናይ ኣባልነት እየ ናይዛ ቤተክርስትያን። ዋላ ነቲ ካብ ባንክ ትልቅሖ ገንዘብ ነቲ ሕጂ ዝኽፈልሲ በቲ ናይ ኣባልነት እዩ ዝኽፈል። ያ 15,000 ኦኬ፣ መበገሲ ኣብዚ ነቲ ርእስና እያ ንዓና ሪስክ ትገብረና። እዚኣ ትሪእዋ ዘለኹም እዛ በዚ ዘላ እዚኣ ሎካል እያ። ሕጂ ሓደ እዚ ብምሉእ እንተ ደኣ ኣዳራሽ ቤተክርስትያን ገርናዮ መጻኢ ኣብዚ እንተ ደኣ ሎካል ሰሪሕና ካብዚ ዝዓቢ እውን ዋላ ንኹሉ ግዜ ዘድልየና ኮይኑ ኣይስምዓንን። ኣብዚ ሎካል እንተ ደኣ ወሲኽናሉ ተኣሽሙ እቲ ሓሳብ ግን ኣብዚኣ ሕጂ እዚኣ ተኣሽሙ ስለ ዘላታ ኣብቲ ሓንቲ ካርታ ከርእየኩም እየ። ትሪእዋ ኣለኹም? እዚኣ እንታይ ኣለታ? ማዕጾ ኣለታ። እዚኣ ንምንታይ እዛ ማዕጾ እዚኣ? ሓደ መዓልቲ በዚ እንተ ደኣ ንሕና ገንዘብ ከምቲ ንሓስቦ ዘለና መጺእና ኣብዚ ሓደ ኣዳራሽ ክንሰርሕ ንኽእል ኢና ማለት እዩ። ኣዳራሽ ክትሰርሕ ኢኻ ኣብዚ ኸኣ ቀሊል ሆል ኣዳራሽ ከምዚ ምውሳኽ ጥራይ። እቲ ክራብ ዘሎ ግዴታ ዘሎ ኣብዚታት እዩ ዘሎ ማለት እዩ። እዘን በዚ ዘለዋ እንተን ግዴታ ሸቓቕ ክህሉ ኣለዎ ኣብዚ። እዚ ክፍሊ ቴክኒክ ዝበሃል ዘሎ ድዩ ዋላ እዚታት ኣብዚ ዘሎ ኣብዚ ምእተዊ ንኣካለ ስንኩላን ንኹሉ ኣብ ግምት እተወ እቲ ክራብ ምምሕዳር ዝጠልቦ ዘማልአ ማለት እዩ። ተስፋ ገብር ነፂራ ትኸውን እታ ሕቶ። ሰባት እያ ትሕዝ። እዚኣ ሓንቲ ዳገርና። ሕጂ ናበይ ክንምለስ ኢና? ናብታ በረኸት ዓንተወይ ሓታ ዝነበረ ክትሕዘና ድያ? ሕጂ እዚኣ 96 ትሕዝ ጥራሕ እንተ ደኣ ሰሪሕና ጽባሕ ንግሆ እንታይ ክኸውን እዩ? 96 ኣብዚኣ ሕጂ እዛ ሎካል እዚኣ ኣብቲኣ እንተ ደኣ ርኢናያ ኣብዛ ሎካል እዚኣ 150 ሰባት ጥራሕ ይፍቀድ ዝብል ኣሎ ማለት እዩ። ካብ 150 ንላዕሊ ክትፍቀድ ክትኣቱ ኣብዛ ይፍቀድ ኣይኮነን ብሕጊ ማለት እዩ። ገለ ዝኾነ ነገር እንተ ኣጋጢሙካ ተሓታቲ ኢኻ። ስለዚ እዚኣ ናይ 96 ሰብ ጥራሕ እንተ ደኣ ጌርናያ ጽባሕ ንግሆ ክሳራ ኢና ንኸውን፣ ኣይንጥቀመሉን፣ ኣይፍቀደልናን እዩ። ብሕጊ ንስኻትኩም 150 ኢኹም፣ ኣብዚ ኸዓ ናይ 100 ሰብ ጥራሕ እዩ፣ ደዶ ኣብልዎ ክትበሃል ትኽእል ኢኻ። ሕጂ እንታይ ክኸውን ይኽእል እዩ? እዚ ብዚ ናይ 100 ሰብ ዝሰራሕናዮ ሎካል ክሳራ እዩ፣ ዋላ ሓንቲ ኣይንጥቀመሉን እያ ማለት እዩ። ቁፅርና ውሑድ ነይሩ ተትኸውን ተገደሰና ንመጣጠር ኣብ ዲዓውና ሰራሕናዮ ምስተባህለ ነይሩ። እዚ ቁፅርና ግን ኣብዚ ጀሚርና ዘሎ ብምሉኡ እንተዳሪናዮ ብዝሒ ኣለና ንሕና። ስለዚ ብዝሒ ስለ ዘለና ካብዚኣ እንተ ደኣ ንኢሳ ድሓር ወይ ኣብቲ ውድሻ ክትበሃል ኣይትኽእልን ኢኻ። ዋላ እቲ ቁፅሪ ኣባልነት እውን ክንደይ ኣለና ንሕና? ቁፅሪ ኣባልነት ኣብ መዝገብ 300 ከባቢ እዩ ዘለና ማለት እዩ። 300 ኣባላት እንተ ደኣ ኣልዮምና ኮይኖም እቲ ንሰርሖ ዘለና ናይ 100 ጥራሕ እንተ ደኣ ኮይኑ ንሕና ተወሓደ ተወሓደ ኣብ ዝግበር ቅዳሴታትካ ልዕሊ 100 ሰብ ኢና ንመፅእ መስለኒ። ሕጂ ከባቢ 87 ኣለና ኣብዚኣ። ምስ ቆልዕና ገለገለ እንተ ደኣ ተደሚርና ኸዓ ናብ 150 ገፅና ከም ንበፅሕ ፍሉጥ እዩ። ስለዚ ኣብዚ ዘለና ብሙላና ካብ 150 ኣይንውሕድን ኢና ብሙላና ተቆፂርና። እዚኣ እታ ሓሳብካ ግን ፅቡቕ እዩ። ብባጀት ስኽፍታስ ከመይ ክንገብር ንኽእል ዝብል ሓሳብ እዩ። ኣባላት ኣብ ቤተክርስትያን ሲ ክንደይ ኣለና? ኦኬ። ኦኬ፣ 257 ኣለና። 257 እንተ ደኣ ኣሊና ኮይና ሲ ካብዚኦም እቶም 15,000 ዝኸፈልና ሰባት ብርግፅ ትሕቲ 100 ሰብ ኢና ተኸፊሉ ዘሎ ማለት እዩ። ኣይተኸፈለን ኣሎ። ናይ ኣባልነት ከዓ ብዙሓት ሰብ ኣይንኸፍልን እዩ ዘለና ማለት እዩ። ሕጂ ብሓባር እንተ ደኣ ነዚ ውሳነ እዚ ኩላህና እንተ ደኣ ወሲንናዮ፣ ኣነ ከም ዝመስለኒ ብናተይ ርእይቶ ክኽፈል ይከኣል እዩ ማለት እዩ። እቲ ጸገም ኮይኑ ዘሎ እንታይ ናይ ኣባልነት ኣይንኸፍልን ኢና። እዚ ተባሂልና ዘሎ ናይ 15 እውን ብግቡእ ኣይክፈልን ኣሎ። ስለዚ ኣብዚ ኢና ሕጂ ኩላህና ተኣሽሙ ክንሰምር ዘለና ማለት ነዚ ብሓባር እንተ ደኣ መሊስናዮ ንሕናስ ንስራሓዮ እዚ ተባሂሉ ዘሎ ንኺድ ንቐጽል እንተ ደኣ ተባሂልና ክንቅጽል ኢና ማለት እዩ። ኣይ እዚኣስ ኣይንዋጽኣን ኢና እንተ ደኣ ኢልና ከዓኒ ጌና ባጀትና ከየፍሰስና ከለና ሕጂ ኢና ክንዘራረብ ዘለና። ስለዚ ወሲንና ሕጂ ብሓባር ኮይንና ንቕድሚት ክንከይድ ኢና ማለት እዩ። ኣነ ከም ብናተይ ክሪኦ ከለኹ ዳርጋ እቲ ዝዓበየ ተሰጊሩ እዩ ናይዚ ቤተክርስትያን ማለት እዩ። ዝዓበየ ክፋሉ ተሰጊሩ እዩ ማለት እዩ። እቲ ተሪፉ ዘሎ ንእሽተይ እዩ። ንዝኽገርመኩም ዝሰርሕ ሰብ ተሳኢኑ ዘሎ እምበር ገንዘብ ኣይተሳእነን ዝብል ርእይቶ እዩ ዘለና። ኣነ ዓሚ ኣብ እዛ ክንዘውር ዝጀመርናላ ከባቢ ደሓን ከየብዝሖ ልዕሊ 1 ሚልዮን ገንዘብ ኣኪብና ኢና ማለት እዩ። ልዕሊ 1 ሚልዮን ገንዘብ ኣብ ሓፂር ግዜ ኣኪብና። ስለዚ እቲ ስራሕ ምስራሕ ኢላ ተሳኢኑ ዘሎ፣ ዝሰርሖ ኢላ ሰብ ዝሰኣን ዘሎ እምበር ገንዘብ ተዜርካ ገንዘብ ትረክብ ኢኻ። ኢልና ዳሕራይ ግልፅነት ዘይብሉ ኣብ ደገ ንዛረብ። እዚኣ ዲና ወሲድና፣ እዚኣ ትሰራሕ ኢልና ዓብዪ ንዛረብ። እንድሕሪ ካልእ ዓቕሚ ኣለና ካብዚ ንላዕሊ ከዓ ንዛረበሉ። ነታ ዝነኣሰት ትብሉ እንተኮይንኩም ከዓ ማለት እቲ ሓሳቡስ የፍስስ ሰብ። ኣነ ከም ዮዲት ኣብዚኣ ይረግፅ፣ ነቲ ተሪፉ ዘሎ ገንዘብ ከዓ ኣነ ከም ኣነሲ፣ እቲ 15,000 መበገሲ እምበር ሂበ ኣይብልን። ርእስና ክሰፍሕ ኣለዎ እምበር ኣብ ገንዘብ ክንጥምት የብልና። እንድሕር ኣነ ተወሲኑሲ ዋላ 20,000 ወሲኑ ምናስ ሂብና እንዲና ክንብል የብልና። ኢና ኣለና ማለት እዩ። እንዳዘርና ክንዕድላ ኢና። ሳብ እንታይ ኣለዋ? ንሕና ኦርቶዶክስ ከም ምዃንና ቤተክርስትያን ናይ ምስራሕ መደብ ከም ዘለና ኣብኡ ከዓ ንሕና ኣካውንት ዘለዎ ማለት እዩ። ስለዚ እቲ ናይ ምእካብ ገንዘብ መስርሕ በብዓቕምና ካብ ዝተፈላለየ ነገራት ክስርሓሉ እዩ ማለት እዩ። ብዓብዪ መሰረቱ ውሕስነቱ ግን ካብ ኣባላት እዩ እቲ ቤተክርስትያን ክኸውን ማለት እዩ። ስለዚ እቲ መሰረት እዚ እዩ። እዚ ካልእ ግን ተወሳኺ እዩ፣ ካብ ገለ ቁሩብ ትለይ ክመፃና ዝኽእል ማለት እዩ። ኣብዚ ድዘርናዮ ክንዘውር ከለና ኣባላት ጥራሕ ኣይኮኑን ከፊሎምና እቲ ገንዘብ፣ ልዕሊ 1 ሚልዮን እንዳኣከብናዮ ካብ ኣባላት ጥራሕ ኣይኮኑን። ዋላ ከማን ጠቕላላ ቤተክርስትያን መፅኦም ዘይፈልጡ ዋላ እውን ኦርቶዶክስ ዘይኮኑ ዝኸፈሉ ኣለዉ ማለት እዩ። ብዙሓት ዝኸፈሉ ኣለዉ። ስለዚ፣ ካብ ዝተፈላለየ ኣገባብ ዝመፅእ እቲ ገንዘብ። ናይ ፋይናንስ፣ እታ ጉጅለ ናይ ፋይናንስ ኣዳልያታ ዘላ ማለት እዩ። ኩላና ክትዝርግሓልና እያ። እዚኣ እንታይ ኣለዋ? ስዊሽ ኣለዋ፣ ባንክ ኣለዋ ማለት እዩ። መን ከም ምዃንና ኣብዚ ዝገልጽ ኣሎ። ብዛዕባ ናይ ቤተክርስትያን መድኃኔ ዓለም ከም ምዃኑ፣ ኣብዚ ኸዓ እቲ ካርታና ኣሎ ማለት እዩ። እዚኣ ኣብዚ ቀረባ ግዜ ናብ ኩሉ ክንዝርግሓ ኢና ማለት እዩ። እዚኣ ክንዝርግሓ ከለና ንዝኾነ ገዛ ገዝኡ ክንዕድላ ኢና ስኢልና ማለት እዩ። ፕሪንት ጌርና፣ እቲ ክሕግዝ ናይ ምሕጋዝ ተኣሽሙ ዘለዎ ክሕግዘና እዩ። እዚ ክንብል ከለና ሕጂ ሽወደና ይኹን ዋላ መን ይኹን ብዘየገድስ ዋላ ኣብቲ እንዳ ፖስታ ገዝኦም ገለገለ እንዳዘርና ከምዚ ክስታይ ክንዕድሎ ኢና ማለት እዩ። ክንዝርግሖ ኢና። ካብዚ ምናልባት ክንደይ ገንዘብ ክንረክብ ንኽእል ሽዑ ክንርኢ ኢና ማለት እዩ። በዛ ካርታን በዛ ባጀትን ወፂኣ ዘላ ተሰማሚዕና እንተ ደኣ ኮይና እቶም ተሰማማዕና ኢድና ሓፍ ነብል እሞ፣ ቁፅሪ ቁፅረልና ፅቡቅ ጌርና ኢድና ሓፍ ነብል። ዘለና ንዕብያ እኮ እዩ ዝብል እምበር፣ እዚ ባጀት ዝተቐቢልዎስ ንወስኽ እዩ ዝብል ዘሎ። እዋ፣ ሕጂ እንታይ ክንገብር ኢና መሲልካ ሮቤል? ኣብዚኣ ፍታሕ ኣላትና። ነቲ ዝስእለና ዘሎ ሰብኣይ ጽቡቕ ጌርና ኢና ረዲእናዮ። በዚኣ ትሪኣ ዘለኻ፣ በዚኣ መኽፈቲት ጌርና ብጽፎት። ነዚኣ፣ እንታይ ኢና ጌርና ኣለና? እዚኣ ብመሰረቱ ቤተክርስትያን እያ እዚኣ። ብምልእታ መእከቢት ቤተክርስትያን እያ። ምናልባት ኣብዚ እንታይ ጌርና ኣለና? ሻርኔራ ጌርና ኣለና እዚኣ ሕጂ። እታ ሻርኔራ ክንበዝሕ ከለና ክፍት ከነብላ ኢና። እዚ ኸዓ ክንዘራረብ ከለና ኸዓ ኣቦታት እቲና ኢና ተዘራሪብና ማለት እዩ። ኣብቲ ዝሰኣላይ በይኑ ኣይኮነን ወዲእዎ። ኩላህና ዋላ ኣቦታት ዘለዎ፣ ካህናት ማለት እዩ፣ ሒዝና ኢና ነዚ ተኣሽሙ ጌርና ማለት ነቲ ቤተክርስትያንና ከም ደይትንክፈልና። ጽቡቕ ኣለኻ። ኣብዚ ከምዚ ንሕና ሕጂ ንኸዶ ኣለና ዘይኮነስ ጽቡቕ ክኸውን ኢኻ ደሊኻ ዘለኻ። እዚኣ እንተ ደኣ ንሕና እቲ ገንዘብና ክንሰርሕ ምስ ጀመርና ብዙሕ ገንዘብ እንተ ደኣ መጺእና በዚኣ ኣብኣ ኮልና ነዛ ሎካል እዚኣ በዚኣ ገርና ኣውፂእና ምስ መናብራ ኣብዚኣ ክነምፃ ኢና። ፀገም ዘሎ ኣይኮነን፣ ክነምፃ ኢና። ሕጂ እዚኣ ኩላ ሸ ቤተክርስትያን ትኸውን፣ እዛ መጋረጃ እዚኣ ኩላ ተኣሽሙ ትኸውን ማለት እዩ። እዛ ክሽነ እዚኣ እንታይ ክትከውን እያ? ምስዚኣ ርክብ ከም ዘይትህልዋ በዚኣ ገራ ከም ትወፅእ ክንገብራ ኢና። ስለዚ ንሕና ቤተክርስትያንና ሒዝና ኮፍ ንብል ማለት እዩ። እዚ ኩሉ ብግምት ዝኣተወ እዩ ማለት እዩ። ስለዚ ጽቡቕ ኢኻ ትሓስብ ዘለኻ። እቲ ባጀት ልዕሊ ዓቕምና ኮይኑ እታ ቤተክርስትያን ግን ንኢሳህና ጽቡቕ ኢኻ ዘለኻ ማለት እዩ። ክንበዝሕ ኢና፣ ብዘይ ቀልዓለም ክንበዝሕ ኢና። ብጣዕሚ ጽቡቕ። ስለዚ ክንበዝሕ እንተ ደኣ ኮይንና ኸዓ በዚ ክንሰርሖ ኢና። መሬት ኣለና፣ እኹል መሬት ስለ ዘለና ንሰርሖ ኢና። ሕጂ ግን እዚኣ ካብዚኣ እንተንኢሳ ከየውፁና፣ እዚኣ ንኢሳትኩም ኣላ ከይብሉና። ካብዚኣ ተዓቢኻ ባጀትና ስለ ልዕሊ ዓቕምና ስለ ዝኸይድ ዘሎ፣ እዚ 10 ሚልዮን እውን ንሕና ብምሉኣና እንተ ደኣ ኒሕ ጌርና ሒዝናዮ ክንሰርሖ ኢና ማለት እዩ። ስለዚ እዚ ዝመስል እቲ ክሳይ ጽቡቕ፣ ኣነ ብወገነይ ዓጊብና ኣለና። ነቶም ዘይመፁ ዘለዉ ብፆትና ከዓ ህዝቢ እቲ ድመፀ ብምሉእ ተቐቢሉ እዩ ማለት እዩ። ጅቡኡ ሓፂርዎ፣ ዓቕሙ ሒድዎ ድብል ኣሎ። እንተዘይኮይኑ ግን ናይ ቤተክርስትያን ኢልካ ተኣሽሙ ዝብል ስለ ዘየለ ዕላዊ ክኸውን ስለ ዘለዎ፣ ብሕጊ ክንከይድ ስለ ዘለና ግን ብሕጊ ኣገባብ መሊእና እንተ ደኣ ኸይድና እቲ ህዝቢ ከዓ ልቡ መሊእሉ ጽባሕ ንግሆ ንኽዋሳእ ማለት እዩ። ስለዚ ናይ ኩላህና ተቐቢልና ኣለና በዚ ዕለት እዚ ማለት እዩ። እዛ ስእሊ እዚኣ ናብቲ ቀንዲ ሳዕዳ ካብ ጽባሕ ወሲንና ኣለና ምስ ህዝብና ኮይና ቀጽል ክንብሎ ኢና ማለት እዩ። ኣብዚ ኣርባዕተ ነጥቢ ጌርና ኣለና። የቐንየልና። ወዲና ኣለና። እግዚኣብሔር ኣብዚ ዘብጽሓና ዝኸበረን ተመስገነን ይኹን። ኣብዚ ቦታ እዚ ንምብጻሕ ክንደይ ግዜ እዩ ሓሪርዎ፣ ክንደይ ግዜ እዩ ሓሊፍዎ፣ ብዙሕ እዩ ተደኺምዎ። ስእል ኣቢሎም ስለ ዘምጽኡልና፣ እቲ ስርሕ ኢላ ዝመጸት ከይመስለና፣ ብዙሕ እዩ ግዜ ተደኺሙ እዩ ኣብዚ ተበጺሑ። ከምዚ ገይሮም ደኺሞም ንህዝቦም ዝብጀው ዝፈጠረልና እግዚኣብሔር ተኸበረን ዝተዓዘዘን ይኹን። እዚኣ ናይ ህዝቢ ሓላፍነት እዩ። እቶም ዝለኣኽኩሞም፣ እቶም ግበሩ ኢልኩም ዝሰደድኩሞም፣ ደኺሞም ላዕሊ ኢሎም ታሕቲ ኢሎም ጭብጥ ኣቢሎም ኣምጺኦምልኩም ኣለዉ። ሕጂ ናይ መስርሕ እዩ፣ ሕጂ ናይ ህዝቢ እዩ። ንዕኦም ዝምልከት ነገር ኣይኮነን። ኣረኪቦምኹም ኣለዉ። በቃ ኣኽሊል ዓወቶም ንኽጭብጡ ናትኩም ሓላፍነት እዩ ሕጂ። ስለዚ ህዝቢ ዝግብኣና ንግበር። ኦሮማይ እዚኣ ንብረትና እያ። እቲ መሬት ከፊልናሉ ኢና፣ ንብረትና እዩ። ኤርትራ ማለት እዩ። ኤርትራ ሳበይ ገዚእና ኣለና ማለት እዩ። ኣብ ቱርቫላ ኤርትራ ትበሃል ቦታ ወኒንና ኣለና። እዚኣ ማንም ዘይቃጽጸና ንብረትና እያ ማለት እዩ። ኤርትራ ርእሳ በስመራ፣ እግራ ኸኣ ኣብ ያምትላንድ እንተፈጺምናዮ። ስለዚ ንኺድ ንጓዓዝ ጥራሕ። ተዛረብ ይዛረብ፣ ወሓይዝ ይውሓዙ፣ ነፋሳት ይንፈሱ፣ ማዕበላት ይናወጹ፣ ግደፍዎ። ትም ትም ስልካ ስራሕ። ክርስትያን ኣብ ስርሑ ብስርሑ እምነቱ የርኢ። ስለዚ እዚኣ ከመይ ጌርና ኮፍ ነብላ? መፍትሕና ከፊትና ከመይ ጌርና ንኣቱ? ቤት ትምህርቲ ሰንበትና ከመይ ጌርና ነዕርፍ? ናይ ቤት ትምህርቲ ሰንበት ሽግር እዩ። ኣነ ክሳብ ሎም ድቃስ ዘይብለይ። ድሕርና ተሪፎም ኣብዚ ዕጫኦም ከም ዘብሎም፣ ድሕርና ተሪፎም ሓኹኽ ክብሉ። ከመይ ጌርና ነዚኦም ከማና ውድእ ኣቢሎም ዓጽዮም ይወጹ? ዝተረፈ መጻእ ዓርቢ ምስ ህዝቦም ከፊቶም የመዓራርዩ። ስለዚ ከመይ ጌርና ቤት ትምህርቲ ሰንበትና ከመይ ጌርና ሰላም ይረኽቡ? ንዋየ ቅድሳትና ከመይ ገይሩ ሰላም ይረክብ? ህዝቢ ይገዝእ፣ ንብረት ይስበር። ህዝቢ ይገዝእ፣ ህዝቢ ክገዝእ፣ ንብረት ክስበር፣ እዚ ብጣዕሚ ኣሕዛኒ ነገር። ንብረትና ከመይ ይዕቀብ? ቅዱስ ታቦትና ከመይ ኢሉ ቦትኡ ይሕዝ? ምሕረቱ ሰፊሕ ስለ ዝኾነ እግዚኣብሔር ትም ኢሉ ይርእየና ኣሎ። ስለዚ ታቦትና ከመይ ገይሩ ኣብ መንበሩ ይኸብር? ናይ ህዝቢ ሕጂ ንስራሕ፣ ኣባልነትና ንኽፈል። እታ ተድሊ ኣባልነት እያ። እዚ 15 ተወሳኺ ዶ ዝበሃል፣ እዚ ካሊእ ተወሳኺ እዩ። እዛ ቤተ ክርስቲያን ክስርሓሉ ትኽእል መገዲ እንታይ መሲልኩም? ኣባልነት እዩ። ስለዚ እግዚኣብሔር ኣብዚ ዘብጽሐና ዝኸበረን ተመስገነን ይኹን። ሓደሽቲ ዘይከፈልና ኣባል ነዚኣትና እንተሃሊና ሃየ ሕጂ እስኪ ንእቶ። ዘይከፈልና ናይ ወርሓዊ እንተሃሊና ሃየ ሕጂ እስኪ ንኽፈል። ስለዚ ቀልጢፍና ጥርፍ ጥርፍ ኣቢልና እዚኣ ናብ ከዶ ነምጽኣያ። ዝመሃረና ዝመዓደና ኣምላኽ ኣቦታት ቅዱሳን ተኸበረን ተመስገነን ይኹን። ማህተቤ።